كما يتخونوا كبرات خطتلتي ميليشو كان واترو نعخم تتأكمي وزبالنا يوم مدى بحيزنا متينا لنا سناي مكتتال هي ودك أسابات استفاقي مدرح زوانا نتاع قال زبالت أنا برخ نبرون كله قالها أكبينا ورايز نبر لومي بزعوات تتسلم أمريكاويت نبزحات سوات بسرحان بتاريخ وطن زلوات قوان ستيتي أوبرا وينفري حيزنا لكم متينا زلنا أوبرا كابابا فيرنونن كاباديان فيرنيتان بإسران جعتن تري شحن جعتن 254 عم مسيسيبي زبهال سفريات وليدة نوبرا ولدوا كله أبا ود 10 عمت كخون كله أديخا أقبل 18 عمت يانيرا شمك مرج أولان كله أوربا زبل شميوم أو توملا نيرو أبتو جزي حتر تمرت سلازنبرة أبت أحفا تقاقيوم أوبرا تحفومو وهو قا لعلو أوبرا تلميدا ኣብ ግዜ ንእስነታ ኣዶ ኦፕራ ማለት ቬርኒታ ስራሕ ከተናዲ ካብታ ትፈትዋ ጓላ ክትፍለ ተገደደት ንኦፕራ ምስ ኣዲኣ ገዲፋ ኣገሸት ጽቡቕ ስራሕ ምስ ረኸበት ከዓ ጓላ ምስ ክትወስደዮ ነይሩ መደባ ኦፕራ ናብራ ምስ ዓባይ ኣሃዱላ ጀመረቶ ዓባይ ሃጌና ቆልዓን ከዳ ፊደላት ኣለጋጊብካ ምንባብ መሃረታ ገና ጓል 3 ዓመትን ከላ ከዓ መጽሓፍ ቅዱስ ባዕላ ምንባብ ጀመረት ጽኒሕ ኢላ ከዓ ኣብ ቤተ ክርስቲያን ኣብ ማእኸል ጉባኤ ንሸምረለቶ ጥቕስታት መጽሓፍ ቅዱስ ወወፂኻ ምዝራብ ተለማመደት 5 ዓመት ምስ ረገጸት ዓባያ መዋዕል ህፃናት ተጀመረታ ኦፕራ ግን ኣንቢባን ጽሒፋን ስለትኽእል እቶም መምህራን ተኻቢሎም ናብ ቀዳማይ ክፍሊ ኣስገርዋ ኦፕራ ጓል 6 ዓመት ምስ ኮነት ዓባያ ጥዕና ክትስእን ጀመረት ትገብሮ ስለዘይነበራ ከዓ ናብ ኣዲኣ ክትከይድ ተገደደት ናብ ኣዲኣ ምስ ከደት በዳይ ትውለድ ሓፍቲ ጸንሓታ ምስኣተን ከዓ ዳርጋ 1 ዓመት ዝኸውን ተቐመጠት ኣዲኣ ግን ናብራ ስለዝኸበዳ ናብ ኣቦኣ ቨርኖን ሰደደታ ኣብቲ ግዜቲ ኣቦ ኦፕራ ሓዳሩ ገይሩ ነይሩ ምምፃ ኦፕራ ኣብቲ ገዛኻ ብጣዕሚ ኣሐኮሶ ምክንያቱ ካብ ዝመልዓው ውላድ ኣይረኸቡ ኣቦ ኦፕራ ትምህርቲ መታን ክትመሃር ኣብ ሓደ ትምህርቲ ኣመስገባ እቶም ትምህርቲ ከዓ ብቕዓታ ሪኦም ናብ ሳልሳይ ክፍሊ ኣንጠርዋ እቲ ዓመት እቲኣ ምስ ተወድአት ኣቦኣ ናብ ኣዲኣ ከራኽባ ወሰዳ ኣዲኣ ሕጂ እውን ወይልዳ ጸናሓታ ኦፕራ ምስ ኣዲኣ ቀኒ ኣቦኣ ክወስዳ ምስ ተመልሰ ምስ ኣዲኣ ይሕሸኒ ብምባል ምኻድ ኣብየቶ ኣብኡኻ ትምህርቲ ጀመረት ከምዚ ላ ናብራ እንዳቐጸለት ሓደ ግዜ ጓል 9 ዓመትን ከላ ኣሕዋታ እንዳፃወተት ሓደ ዘመዳ ወዲ 19 ዓመት ብሓይሊ ተጋሰሳ ብድሕሪኡ ኦፕራ ስለሰንበደት ከይትነግረሉ ፈሪሑ ደገ ውፅኡ ጀላተ ብምግዛእ ንወል ሓደ ሰብ ንኸይትነግር ኣተዓሻሸዋ እዚ ናይ ዓመፅ ነገር ኣብዛ ኣይተወድአን ካልኦት እውን በብግዜኦም ክዕምፅዋ ጀመሩ ኦፕራ ግን እዚ ኩሉ በደል እንዳወረዳ ዝኾነ ሰብ ከይነገረት ከም ምስጢር ኣብ ውሽጢ ሃብኣቶ ቬርኒታ ምስ ኦፕራ ጓላ ከም ኣደን ጓልን ይህን ሚህን ስለዘይ ባህላ ዝነበራ ኦፕራ ደፊራ ክትነግራ ይከኣለትን ብውሽጣ ግን ብዙሕ ትስቃ ነበረት እስቃይ ክትርስዖ ይኸብዳ ስለዝነበረ መጽሓፍቲ ብዙሕ ከተንብብ ጀመረት ኣብ ትምህርታ ግን ከምቲ ናይ ቀደማ ተገዳስነት ኣይነበራን ካብ ትምህርቲ ምህዳም ካብ ኣዲኣ ሰልሰ ሪእካ ምስ ዝተፈላለየ ኣወዳት ምዝዋርን ስራሕ ኢላ ተሓሓዘቶ እዚ ኣካይዳ ኦፕራ ክትፃወሮ ዘይከኣለት ኣዲኣ ቬርኒታ ልዕል ዓቕመይ ኮይና ትንብ ብምባል ኣብ ሓደ ናይ ሕማቓት ትምህርቲ ክተእትዋ ወሰነት እዚ ትምህርቲ እዚ ንሕማቓት ተማሃሮ ሰጥ ዘብል ኮይኑ ኣብ ውዒለን ዝሓድራ ነይረን ኣዲ ኦፕራ ከዓ ጓላ ሒዛታ ከደት ድሕሪኡ ኦፕራ ኣብ ደገ ኮይና ከተስተንትን ጀመረት ሕማቕ ከም ዘይኮነት ሕማቕ ነገራት ግን ከም ዘጋጠማ ክትሓስብ ጀመረት ብድሕሪኡ እቶም ሓለፍቲ ትምህርቲ ንኣዲ ኦፕራ ቦታ ከም ዝመልአ ንጓላ ዝኸውን ከም ዘይብሎም ነገርዋ ኣዲኣ በዚ ጉዳይ ክትሓዝንን ኮላ ኦፕራ ግን ብጣዕሚ ተሓጎሰት ኣዲኣ ሕጂ እውን ክትፃወራ ስለዘይከኣለት ናብ ኣቦኣ ናሽቪል ዝበሃል ስፍራ ሰደደታ ኦፕራ ምስ ኣቦኣ ናብራ እንዳነበረት ገና ጓል 14 ከላ ካብ መን እዩ ዘይትርዳእ ጥንሲ ጠነሰት ስድራ ስለዝፈርሐት ካብ 7 ወርሒ ንወል ሓደ ሰብ ከይነገረት ሓብኣቶ ልዕሊኡ ክትሓብኦ ስለዘይትኽእል ግን ብዛዕባ ጥንሳ ንኣቦኣ ነገረቶ ኣይዶን ጌትን ከዓ ክትሓርስ ኣተወት ወዲ ኦፕራ ኣብ 7 ወርሒ ተወሊዱ ኣብ 2 ሰሙን ከዓ ሞይቱ ኣባ ህይወት ካልኣይ ዕድል ሂባት ክላ እንዳበለ ይጸናንዓ ነበረ ንስኻ ቆልዓ እኳ እንተነበረት እዚኣ ካልኣይቲ ዕድል ግን ኣጸቢቓ ተረዳእታ ጓል 16 ዓመት ምስ ኮነት ሓንቲ መጽሓፍ ብማያ ኣንጀሎ I know why the caged bird sings ዝብል ኣርእስታ ህይወታ ቀየረታ ብድሕሪኡ ብዛዕባ ትምህርቲ ክትቅደስ ጀመረት ሓደ ግዜ ከዓ ኣብ ሓደ ውድድር ናይ ዘረባ ተዓወተት ከም ሽልማት ከዓ ናይ 4 ዓመት ስኮላርሺፕ ረኸበት ትምህርታ እንዳተማሃረት ኣብ ትርፊ ግዜኣ ኣብ ሓደ መደበር ሬድዮ ዜና ናይ ምንባብ ስራሕ ጀመረት
عاوتات أوبرا أبزت راح يبقى ممليسهم دليتا بزحو قداميت تسلم أمريكاويت أب مدب تلفزيون سترأيت ونسا نيرا مسك زيخا ناتا تشانلات كتوت قالت قداميت تشانلاخا The Oprah Winfrey Show زبل سمها بتا أوبرا زحلفتو كبيد نابرا سلازردا نبزحت سبات حقزاتها بركتها ኣብ ሳውዝ ኣፍሪካ እውን ነተን ክመሃራ ዕድል ዘይረኸባ ደቂ ኣንስትዮ ቤት ትምህርቲ ከፊታትለን ትርከብ ካብ ኩሎም ህቡባት ሰባት ከዓ ንሰብ በዝሒ ከም ትሕግዛ ትፍለጥ ክሳብ ሕጂ ከዓ ብዙሕ ሽልማት ወሲዳ ንረኽባ ፍትዋት ተኸታተልቲ መደብ መለሸው ብሎም ዓንቲ ሒዝናዮ ዝመፃና ነዚ ክትሰምዖ ዝፀንሕኩም ይመስል ዝኾነ ርእቶ ወይ ሕቶ ወይ ሒዝናልኩም ክንመፅእ ትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ እዛ ቪድዮ ተፈቲኹማ like, subscribe, comment, and share.